እሱ ዘክበሮ ቅዱሳን ንሕና ከነሕስሮ ኣይኮነን ንዓታቶም ንዓና ንቦ እቲ ንዓይ ዘገልግለኒ እዚ እቲ ንዓይ ዘገልግለኒ መን ከኽብሮ ኢሉ እግዚኣብሔር ኣቦ ከኽብሮ እዩ። እዚኦም ከ ኣኽቢሮሞ ኣገልጊሎሞ ዝሓለፉን እዮም ኣኽቢርዎም እዩ ኣምላኽ። ድሕነት ግን ለመዱልና ክንብሎ ህልዋት እዮም ህያዋን እዮም እዚኣ ነስተበለላ ኣማላድነት ናይ ቅዱሳን ናይ ዝሞቱ ከዓ ብፍላይ ብለኩም ዘለኹ ናይ ሞት ዝሞቱ ዘይኣምንተ ኮይኑ ትንሳይ ሞታ ንክሕድ ኣሎ ራይዋ ይኹ ንሕና ብስጋ ዝሓለፉ ቅዱሳን ምዉታት ኣይንብሎም እንታይ ዳ ኣሎም ንመንፈስ ህያዋን እዮም። ከምኡ ተኮይኑ ሞታት እዮም ኣኺልዎም እዩ ኣይፅልዩን እዮም እንተልና ትንሳይ ሞታን ተስፋ ኣይንገብርን ኢና ዘለና ኣምላኽ ኣብርሃም ኣምላኽ ይስሃቅ ኣምላኽ ያዕቆብ ኣምላኽ ህያዋን የክብል ከሎ ጎይታ እዚ ግዜ እዚ እዞም ኣቦታት እዚኣቶም እንታይ ኮይኖም ነይሮም እዮም ብስጋ ሞይቶም እዮም ነይሮም ብመንፈስ ግን ህያዋን እዮም ኣምላኾም የ ንክፅዋዕ ዝኽእል ኣምላኽ እንድሕርዘይ ሓፊሩሎም እዚ ኣነ ምዉታት እየ ዝብሎም መን እዩ። ስለዚ ረብሓይ ንዓይ ኣበይ እዩ ነስተውዕሉ ሞ ኣብቲ ረብሓና ኣብዛ ጀሚርና ዝፀናሕና ርእስ ተመልሰኩም ከምቲ ዝበልዎ እዞም ኣቦታት ናሰዓት ተኣክል ኣላ ፅባሓ ምግ ክትሱ ድማ ኩሉ ግዜ ምሰር ኣላ ንሳ ኣብ የማን ንጉስ ዘላ ንግስቲ እያ ምእንተና ኩሉ ግዜ ተማለት እታ ንግስቲ ብወልቂ ኦፍየር ተሰሊማ ኣብ የማንካ ትቀውም ኣላ ዮሃንስ ክልተ ዓንተ ወይ ዘንበብናዮ ሰለስተ ወይኒ ምስ ተወደየን ኣደየስ ወይኒ ምበር የብሎምን ኢላ ከም ዘማለለት ንዓያት ኩሉ ግዜ ናብ ድሕነት ክመፅእ ኣብ ፅድቂ ክንነቅድር ንሱ ክንመላለስ ምእንታና ትልመና ኣብቲ ናይ ፀሎት ሰዓታት ንሕ ብፍላይ ከ መዓልታ ሸዓተ ፀሎታት ንሕበሃ ሃልያት ኩምቶም ብዋን ትፅሊላ ንሕዳሙ እንታይ ትብላ ኣሎ ብምክንያት ብዝሒ ሓጢኣት ናሲ ዋላ ሓንቲ ንሕልገት ሓጢኣት ዝኸውን ምክንያት መርቶ እዩ ኦ ድንግል ወላዲት ኣምላኽ ንሕናሲ ብኣኽቢልና ናብቲ ከባኺ ዝተወልደ ንልምና ኣለና ብምንታይ ኣቢልና ብኣኽቢልና ኩሉ ግዜ ብፀሎትን ምሕፅንተና ዴካ ቅስ ማርያም ንልምነካ ኣለና ኩሉ ግዜ ክምን ብል ኢልናስ ማለለት ኣማልነት ንሓትና ማለት እዩ ምክንያት እዩ ኣማላድነቲ ኣብ ቅድሚ መድሓኒና ብዙሕን ቅቡሉን እዩ ኦ ንፅቲ ኣዴና ናብቲ ከባኺ ዝተወልደ ስለ እቶም ሓጥኣን ምምላል ኣይትሕደግ ምክንያቱ ንዓና ከድሕን ተሳቂዩሞ እቲ ከድሕነና ዝኽእል መሓሪ ንሱ እግዚኣብሔር መስ ብዙሕ ሰዓት ሒዘኩ ካብ መጀመርታ ክሳብ መወዳእታ ክፅን ስለሰማዕኩኒ እግዚኣብሔር ኣትገብሮ ፀሎት ምህላል Yeah.
I'm
Get out of the garden.
ጨዋታ